ሕዋ ለአምላክነ ሃሌሉያ ለእግዚአብሔር ጸብሕዎ ለአምላክነ ሃሌሉያ ለእግዚአብሔር በሰማይ በምድር በሰማይ በምድር በሰማይ በምድር በሰማይ በምድር በሰማይ በምድር በሰማይ በምድር ሰላም ጤና ሀብና አስከበርኩን ተካተልት መደብና እዚ ብማቅርሳን ስጋዝ ዝቀር መደብ እዩ እስካብ መወዳእታ ክትከታተልና ብክብሪ ንዕድም ስጋዝ ዝቀር መደብ እዩ ስጋዝ ዝቀር መደብ እዩ ስጋዝ ዝቀር መደብ እዩ ተልና ብክብሪ ንዕድም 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 ስጋዝ ዝቀር መደብ እዩ ስጋዝ ዝቀር መደብ እዩ ስጋዝ ዝቀር መደብ እዩ ተልና ብክብሪ ንዕድም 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 ስጋዝ ዝቀር መደብ እዩ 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 ተልና ብክብሪ ንዕድም ተልና ብክብሪ ንዕድም ስጋዝ ዝቀር መደብ እዩ ተልና ብክብሪ ንዕድም ስጋዝ ዝቀር መደብ እዩ ተልና ብክብሪ ንዕድም ስጋዝ ዝቀር መደብ እዩ ተልና ብክብሪ ንዕድም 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 ስጋዝ ዝቀር መደብ እዩ ተልና ብክብሪ ንዕድም ስጋዝ ዝቀር መደብ እዩ ተልና ብክብሪ ንዕድም ስጋዝ ዝቀር መደብ እዩ ተልና ብክብሪ ንዕድም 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 ስጋዝ ዝቀር መደብ እዩ ተልና ብክብሪ ንዕድም ስጋዝ ዝቀር መደብ እዩ ተልና ብክብሪ ንዕድም ስጋዝ ዝቀር መደብ እዩ ተልና ብክብሪ ንዕድም ተልና ብክብሪ ንዕድም
ተብና ብኸብርን ዕድም ተብና ብኸብርን ዕድም ተብና ብኸብርን ዕድም ጋዝ ዝቐር መደብ እዩ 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 ተብና ብኸብርን ዕድም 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 ጋዝ ዝቐር መደብ እዩ ተብና ብኸብርን ዕድም ጋዝ ዝቐር መደብ እዩ ተብና ብኸብርን ዕድም ጋዝ ዝቐር መደብ እዩ ጋዝ ዝቐር መደብ እዩ ጋዝ ዝቐር መደብ እዩ ተብና ብኸብርን ዕድም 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 ጋዝ ዝቐር መደብ እዩ ጋዝ ዝቐር መደብ እዩ ጋዝ ዝቐር መደብ እዩ ተብና ብኸብርን ዕድም ጋዝ ዝቐር መደብ እዩ ተብና ብኸብርን ዕድም ተብና ብኸብርን ዕድም ተብና ብኸብርን ዕድም ተብና ብኸብርን ዕድም ጋዝ ዝቐር መደብ እዩ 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 ጋዝ ዝቐር መደብ እዩ ተብና ብኸብርን ዕድም ተብና ብኸብርን ዕድም ተብና ብኸብርን ዕድም ጋዝ ዝቐር መደብ እዩ ተብና ብኸብርን ዕድም ጋዝ ዝቐር መደብ እዩ ካብዚ ብምቕጻል ብምህር ዳንኤል ሓጎስ ዝቐርብ ስብከት ወንጌል ከልበና እዩ ናብኡ ከብለኩም። በስመ አብ ወወልድ ወመንፈስ ቅዱስ አህዱ አምላክ አሜን። ቅድመ ዓለም ዝነበረ ዓለም ዝፈጠረ ዓለም እውን ሕሊፉ ብስልጣኑ ዝነብር ጎይታና መድኃኒትና ኢየሱስ ክርስቶስ ነዚ ሰዓት እዙይ ስለ ዘብጽሐና ስሙ ዝኸበረን ዝተመስገነን ይኹን። ከም ኣምላኽ ፍቓድ ኣብዚ ሰዓት እዚ ኣብ ዘለኹምሞ ኮይንኹም ቃል እግዚኣብሄር ትሰምዑ ዘለኹም ደቂ እግዚኣብሄር ጐይታና መድኃኒትና ኢየሱስ ክርስቶስ ንሃዋርያት ንሊቃውንቲ ምስጢር ገሊጹ ከም ዘምሃረ ኩሉ በደልናን ሓጢኣትናን ከይተመልከተ ስለ ነኡ ስለ መብርሃን ቅድስት ድንግል ማርያም ኢሉ ንኸምህረና ምስጢር ንኽገልጸልና ናቱ ቅዱስ ፍቓድ ይኹን። ከም ናይ እግዚኣብሄር ቅዱስ ፍቓድ ሎሚ ኣብዚ ሰዓት እዙ ንነጋገረሉ ቃል እግዚኣብሄር ናይ ቅዱስ ጳውሎስ መልእኽቲ ናብ ገላትያ ብጽሓፎ ምዕራፍ 6 ቁፅሪ 7 ዘሎ ከም መልዓሊ ጌርና እዩ። ርእሲ ንገብሮ ሰብሲ እቲ ዝዘርኦ ይዓጽድ፣ ሰብ እቲ ዝዘርኦ ይዓጽድ ይብል ቅዱስ ጳውሎስ ናብዞም ምእመና ነብ ጽሓፎ መልእኽቱ ከምዚ ይብል፣ ሰብ ነቲ ዝዘርኦ ንኡ ከዓ ክዓጽድ እዩ እሞ ኣይትጠበሩ፣ ኣምላኽ ኣይዕሾን እዩ። እቲ ንስጉ ኢሉ ዝዘርእ ካብቲ ስጋ ጥፍኣት ክዓጽድ እዩ፣ እቲ ንመንፈስ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ሂወት ክዓጽድ እዩ ይብል ገላትያ ምዕራፍ 6 ካብ ቁጥሪ 7 ክሳዕ 8።
ጸሐፊኡ ብርሃነ ዓለም ናይ ዓለም ብርሃን ተባሂሉ ዝፍለጥ ቅዱስ ጳውሎስ እዩ። ዝጸሓፈሎም ድማ ገላትያ ንዝበሃሉ ኣብ ገላትያ ንዝነብሩ ምእመናን እዩ። ገላትያ እትርከበሉ ኣብዚ ናይ ሎሚ ቱርክ ንብሎ ከባቢ ክኸውን ከሎ ቅዱስ ጳውሎስ ካብተን 14 መልእኽቱ ናብዞም ምእመናን እዚኣቶም እዚ መልእኽቲ እዚ ጽሒፉ ኣሎ። መጀመርያ ብኣካል ከይዱ ምስ ኣምሃሮም ምእንቲ ክጸንዑ እቲ ዘምሃሮም ከይርስዑ ብመልእኽቲ ድማ የጽናዕንዖም ነይሩ። ኣብዚ ክፍለ ንባብ ከም ዘንበብናዮ ሰብ ነቲ ዝዘርኦ ንኡ ከዓ ክዓጽድ እዩ እሞ ኣይትጠበሩ ኣምላኽ ኣይዕሾኒ ኢሉ ሰብሲ ነቲ ዝዘርኦ ይዓጽድ። ሰብ ዝዓጽዶ እቲ ዝዘርኦ እዩ። ሕዚ ሒዝናዮ ዘለና ወቕቲ ናይ ዓጺድ ወቕቲ እዩ። ኣብ ወርሒ ሚያዝያ፣ ወርሒ ጉንበት፣ ሰነ እተዘርኡ ኣዝርእቲ ሕዚ ዳርጋ ምዕጻዶም በጺሑ ኣሎ። ትጉህ ዝኾነ ገበሬ ኣብቲ ሽዑ ሰዓት ዝዘርኦ ዝበተኖ ሕዚ ዓጽድ። ትኽክል እዩ። እኽሊ እንድሕር ደኣ ስገም ደኣ እንድሕር ዘርእዩ ነይሩ ሕዚ ዝዓጽዶ ስገም እዩ። ምንም እንኳ ኣብቲ ዝዘርኦ ጻዕዳ ስገም ሓደ ሓደ ፀሓያይ ምብቃሎም ግድን እንተኾነ ስገም ዘርእዩ ዝነበረ ሰብ ብምንም ተኣምር ስርናይ ክዓጽደ ይኽእልን። ሰብ ዝዓጽዶ ዝዘርኦ እዩ። ኣብዚ ክፍለ ንባብ ናብ መጽሓፍ ቅዱስ ክንምለስ ከለና ድማ ኣይትጠበሩ፣ ስጋ ዝዘርአ ጥፍኣት ይዓጽድ፣ መንፈስ ዘርአ ድማ ናይ ዘለኣለም ሕይወት ይዓጽድ። ንምንታይ ሰብ ዝዘርኦ ስለ ዝዓጽድ፣ ሰብ ዝዓጽዶ እቲ ዝዘርኦ ስለ ዝኾነ። ሰብ ኣብ መጨረሻ ኣብቲ ቀውዒ በጺሑ ዝዓጽዶ ትማሊ ዝዘርኦ እዩ። ትማሊ በቲኑ ኣለሳሊሱ ፀሓያይ ፀሓዩ ብደንቢ ገይሩ ኣመቻችዩ ዘርእዎ ዝነበረ ገባር ሕዚ ግዜኡ ክበጽሕ ከሎ ንሱ ይዓጽድ። እቲ ዘርእዎ ዝነበረ ፍረኡ ይስብስብ። እዚ ሓሳብ እዚ ምልዓል ዘድለዮ ኩላትና ኣብ ሃይማኖት ክንነብር ከለና ወይ ኣብዛ ዓለም እዚ ክንነብር ከለና እንወስዶ ወይ እንቕበሎ እቲ ንሕና ዝቐመጥናዮ ወይ እቲ ንሕና ዝዘርአናዮ። ወዲ ሰብ ክዓጽዶ ዝኽእል ትማሊ ዝዘርኦ እዩ። ትማሊ ዘይደኸመሉ ትማሊ ዘይዘርኦ ሎሚ ክስብስበ ይኽእልን። ስለዚ ሕማቅ ይኹን ጽቡቕ እንሰርሖ ፍጻሜኡ ንበዓልትና ምዃኑ ንምግንዛብ እዩ። ቅዱስ ጳውሎስ እውን ንሱ ኢልዎ ኣይትድከሙ፣ ስጋ እንድሕር ዘርኢኹም ተዓጽድዋ ንሳ እያ፣ መንፈስ እንድሕር ዘርኢኹም ድማ ናይ ዘለኣለም ሂወት እያ ኢልዎ። ጎይታና መድሓኒትና ኢየሱስ ክርስቶስ ኣብ ትምህርቱ ወንጌለ ማቴዎስ ምዕራፍ 7 ቁፅሪ 1 ከይፍረደኩም ኣይትፍረዱ፣ ብትትፈርድዎ ፍርዲ ክፍረደኩም እዩ፣ ብትትሰፍርዎ መስፈሪ ድማ ክስፈረልኩም እዩ። ከይትፍረደልኩም እንድሕር ትፈርሑ ኮይንኩም ሎሚ ኣይትፍረዱ፣ ብታ ትፈርድዋ ፍርዲ ንስኻትኩም ውን ብኣ ክትፍረዱ እዮም። ብታ ንስኻትኩም ትሰፍርዋ መስፈሪት ብኣ መጠን ብኣ ልክዕኹም ክትስፈረልኩም ኢሎም ሂሩ ኢየሱስ ክርስቶስ። ጠይቡ ሰሎሙ ድማ ኣብ መጽሓፈ ምሳሌ ምዕራፍ 20 ቁፅሪ 10 ኣብ ቅድሚ ኣምላኽ ኣብ ቅድሚ እግዚኣብሔር ክልተ ነገር ብጣዕሚ ርኩሳት እየን ይብለን። እቲ ሓደ ክልተ ዓይነት ሚዛን፣ ከምኡ ድማ ክልተ ዓይነት መስፈሪ። ነቲ ሓደ ካሊእ ይሰፍር፣ ነቲ ሓደ ካሊእ ይሰፍር፣ ነቲ ሓደ ካሊእ ይመዝነሉ፣ ነቲ ሓደ ይመዝነሉ። ከምዚኣ ዝገብር እሲ ጽባሕ ንሳ እያ ዝቕበላ ኢሉ። ክቡራት ደቂ እግዚኣብሔር፣ ብእውነት ንሕና እናዓጽዶ ትዝዘራእናዩ ሕማቕ ዝዘርአ ድሕር ኮይኑ ሕማቕ ይዓጽድ፣ ጽቡቕ ዝዘርአ ድሕር ኮይኑ ድማ ጽቡቕት ይዓጽድ። ኣብ መጽሓፍ ቅዱስ ከምዙይ ዝበሉ ታሪኻት ተፈጺሞም ንረኽቦም። ከምቲ ብርሃነ ዓለም ቅዱስ ጳውሎስ ዝበሎ መጽሓፍ ቅዱስ እተጽሓፎ ንኣነ ክግስጽ ንኣነ ኸምህር እዩ። ታሪኻት ኩሎም መጽሓፍ ቅዱስ ሰፊሮም ዘለዉ ስኢልካ ዘበከንቶ ኣይኮኑን። ከምቲ ናይ ዓለማዊ ናይ ታሪክ ትምህርቲ እከለ ናብዚ ተልዕሉ ናብዚ ከይዱ ዝበሃል ኣይኮኑን። ታሪክ ክነንብብ ከላ መጽሓፍ ቅዱስ ክነንብብ ከለና ንህይወትና ዝባርኽ ንህይወትና ዘምህር በረከት ንረኽበሉ እዩ። ቅዱስ መጽሓፍ ካብቶም ካልኦት ፍሉይ ዘብሎ ንሱ እዩ። ካሊእ መጽሓፍ ምናልባት እንቢብካ ፍልጠት ምድራዊ ትረክብ ትኾን፣ ቅዱስ መጽሓፍ ግን ፍልጠት ጥራሕ ዘይኮነስ ህይወት እውን ትረኽበሉ እዩ።
ንኣብነት እስኪ ዝተወሰኑ ንርአ። ብቲ ዝሰፈርዎ መስፈሪ ዝተሰፈረሎም እቲ ዝዘርእዎ ዝዓፀዱ ንምርኣይ ዝኣክል ዝተወሰኑ መጀመርያ ንሪኦ ናይ ያዕቆብን ናይ ደቁን ታሪክ እዩ። ናይ ያዕቆብን ናይ ደቁን ታሪክ ኦሪት ዘፍጥረት ምዕራፍ 27 ቁጥር 1 ተጽሒፉ ከም ንረኽቦ ኣቦኡን ያዕቆብ ይስሐቅ ኣብዚ ሽምግለሉ ግዜ በረከት ደልዩ ታሪክ ሕፅር ክነብሉ ኢና በረከት ደልዩ ምስ ንኦ ተማኺሩ ነቦኡ ንይስሐቅ ኣታሊልዎ ሓሳቡ ጽቡቕ እዩ ነይሩ። በረከት ከየምልጦ ብኹርና ከየምልጦ ሓዊ ኤሳው ናብ ሃደን ወይ ናብ በረኻ እንስሳ ክእልሽ ምስ ከደ ምስ ንኦ ተማኺሩ ኤሳው ዘይኮነ ናሃለ ኣነ ኤሳው ይላት እዩ ታ ዝደለያ በረከት እውን ወሲዱ። እንዲያውም ይስሐቅ እስኪ ንስኻ መን ኢኻ ኢልዎ ኣነ ኤሳው እየ ኢልዎ። ኤሳው እንድሕር ኮይንካ ካብቲ ካብ በረኻ ዘምፃኻዮ ምዑዝ ዝኾነ ምግቢ ቅርበለ ኢልዎ ተዘጋጅዩ ስለ ዝነበረ ቅሪብሉ ተባሪኹ በረከት እውን ወሲዱ። ምስጢሩ እንታይ እዩ? መጀመርያ ኤሳው እታ ብኹርናኡ እታ በረከቱ ብዘይረብሕ ብፀብሒ ብርሽን ሸይጥዋ ስለ ዝነበረ ያዕቆብ ክወስዳ ግድን ኮይኑ እቲ ዝደለናየ ነገር ኣብዚ ቦታ እዚ ቅዱስ ያዕቆብ ነቦኡ ኤሳው እየ ኢልዎ። ሰብ ዝዘርኦ እዩ ዝዓፅድ እሞ ኣብ ኦሪት ዘፍጥረት ምዕራፍ 29 ቁፅሪ 25 ተፅሒፉ ከም ንረኽቦ ያዕቆብ ምስ ሓዉ ምስ ኤሳው ተባኢሱ ናበኩኡ ምስ ከደ ምስ ሃደመ ንራሄል ኢሉ ምስ ተገዘ ኣፍቱ መወዳእታ ግን ራሄል እያ ተብሂላ ካሊእ ተውሂባቱ። ከምታ ትማሊ ነቦኡ ዘታለለ ንባዕሉ እውን ሳብ ፅሓቶ ንምንታይ ሰብ ዝዘርኦ እቲ ዝዓፀዶ ስለ ሰብ ዝዓፅዶ እቱ ዝዘርኦ ስለ ዝኾነ ማለት እዩ። እዚ ጥራሕ ኣይኮነን ካልኣይ ድማ ኣብ ኦሪት ዘፍጥረት ምዕራፍ 37 ቁፅሪ 12 ተፅሒፉ ከም ዝረኽቦ ብጣዕሚ ዝፈቶ ዮሴፍ ዝበሃል ወዱ ነይሩ ቅዱስ ዮሴፍ ማለት እዩ። ዮሴፍ ሕልሚ ርእዩ እቲ ሕልሚ ክትርጎም ከሎ ኣብ ልዕሊ ደቂ ያዕቆብ ከምዚ ዝነግስ ተመሕዋቱ ስለ ዝተርጎምዎ ኣቦኡ ያዕቆብ ድማ ንዮሴፍ ብዝበለፀ ይፈትዎ ስለ ዝነበረ ይቐንእሉ ነይሮም። ዮሴፍ ኣሕዋቱ ክጥይቕ ኢሉ ናፍቶ ባጊዕ ዝጓስሉ ዝነበረ ናብ በረኻ ምስ ከደ ተምሕዋቱ ተቐቢሎም ቀጥቂጦምዎ። ምቕጥቃጥ ጥራሕ እውን ኣይኮነን ብዘይበደሉ ቀጥቂጦም ክሳዕ ዝደሚ ገይሮም ብቲ ቦታ ንዝሓልፉ ናይ ግብፂ ነጋዶ ሸይጠምዎ። ገዛና ክንምለስ ከለና ኣቦና ዮሴፍ ኣበየሎ ኢሉ ምሕታቱ ስለ ዘይቐሪ ኢሎም ናይ ደም ናይ ጠል ደም ሒዞም ከይዶም ወድኻ ኣራዊት ኣበረኻ በሊዕዎ ኢሎም ያዕቆብ ብጣዕሚ ሓዚኑ ይፈትዎ ስለ ዝነበረ ትማሊ ነቦኡ ናይ በጊዕ ቆርበት ገይሩ ከም ዘታለለ ሎሚ ድማ ንኡ ብናይ ጠል ደም ደቆ ኣታሊሎሞ። ንምንታይ ሰብ ዝዓፅዶ እቲ ዝዘርኦ ስለ ዝኾነ ታናቱ ስራሕ ዝወስድ። እዞም ከምዚ ዝገበሩ ደቂ ያዕቆብ ናይ ባዕሎም ዕፃውን በፂሓቶም ንዮሴፍ ሸይጦም ናብ ግብፂ ምስ ወረደ ኣብ ኢየሩሳሌም ጥሜት ምስ ኮነ ወኮነ ረሃብ በቢ ሃገር ወፍርፋ ደሰ በኢየሩሳሌም በቤተልሔም ጥሜት ኮይኑ መከራ ኮይኑ ወፈድፋ ደሰ በከነኣን ኣብ ከነኣን ድማ ገዲዱ ጥሜት ዮሴፍ ተሸይጡ እዩ ወሲዶሞ እዮም። በቃ ድሕር ደግም ናይ ዮሴፍ ታሪክ ጠፊ ኢሎም ኣሕዋቱ ሓሲቦም እናሃለዉ ጥሜት ምስ ኮነ ግን ናብ ግብፂ ወሪዶም ናሓቦም ሸይጦም ከወርድ ከም ዝገበሩ ንሳውን ንሳቶም እውን ቶም ደቂ ያዕቆብ ብጥሜት ተኸቲሎም ወሪዶም። እቲ ዝገርም ትማሊ ቀጥቂጦም ከም ዘይሸጥዎ ሎሚ ናብ እግሪ ዮሴፍ ወዲቖም በይዛ ካዕቁበና ኢሎም ታሪኮም ተፅሒፍኩም ንረኽቦ። እዚ ንምንታይ እንተ ኢልና ምእመናን ሰብ ዝዓፅዶ እቲ ዝዘርኦ እዩ። ተናይ ትማሊ ግብሪ እዩ ዝኽተሎ ንሱ እዩ ዝወስድ በፍፅም ምናልባት ግዜ ነዊሕ ይኮን እምበር ሎሚ ዝሰራሕናዮ ፅባሕ ኣባና ምብፅሖ ግድን እዩ። ንሕና ዝገበርናዮ ምናልባት ኣብ ወንበር ኮይና ንፈርዶ ፍርዲ ፅባሕ ባና እዩ ዝመፅእ ትንሽ ከርከረሉ ዘለና ወንበር ኩሉ ግዜ ምሳና ስለ ዘይነብር። ካልኣይ እነልዕሎ ታሪክ ኣብ መፅሓፈ ነገስት ዘሎ ታሪክ ናይ ንጉስ ኣክኣብና ናይ ናውቴ ብእውነት ኣብዚ ቦታ እዚ ናውቴ ዝበሃል እስራኤላዊ
ካብ ቤተሰቡ ዝወረሶ ናይ ርስቲ መሬት ነይሩዎ ይብል። ካብ ቤተሰቡ ዝወረሶ ናይ ርስቲ መሬት ነይሩዎ። እቲ ርስቲ ንሱ ናይ ቤተ ክርስቲያን ሊቃውንቲ ሎሚ ክትርጉምዎ ከለዉ መተርጉማን ሓዲስ ርስቲ ሃይማኖት እዩ፣ ርስቲ ሃገር ኢሎም። ኣክዓብ ንጉስ እዩ፣ ብዙሕ ቦታ እናሃለወ። ግን እግዚአብሔር የርእኹም ታናይ ናብቴ ንእሽተይ ቦታ ደልይዋ፣ ታናይ ሕርሻ መሬት ናብቴ ዝሓርሰላ ዝነበረት ቦታ ደልይዋ። ሃበኒ ምስ በሎ ናብቴ እንታይ ኢሉ እዚኣማ ካብ ወለደይ ተቐበልኩዋ ርስተ እያ ይኾንን ኢልዎ። ንጉስ ስለ ዝኾነ ምስ በዓልቲ ገዝኡ ምስ ኤልዛቤል ክመኸር ከሎ ንስኻ ኩሉ ክትገብር ትኽእል ኢኻ፣ ክሳዕ ክንዱዙ ከንዙ ሓደ ዘይረብሕ ናብቴ ንምንታይ ገጽትዎ? እንታይ ደኣ ንግበር? ሓሶት ምስክረ መስኪርና። ብጣዕሚ ዝገርም ዓበይቲ ሓሶት ምሰኻኽር ኮይኖም መጺኦም ከምቲ ሎሚ ኣብ ተፈላለየ ሚድያ ንሰምዖ ዘለና ንመንግስቲ ከይቀረ ኣብቲ ፍርዲ ኩነታቶ ሸጊሩ ዘሎ ናይ ሓሶት ምስክርነት እዩ። ብጣዕሚ ፀያፍ ዝበሃል ዘይረኣየ ሰብ ርኤል ይምስክር፣ ዘይነበረሉ ነይረ ይብል። ፅባሕ ግን ንሳብ ኣነያ ትበፅሕ። ሕዚ ዘይነበሩ ሰባት ናብቴ እግዚኣብሄር ክሒዱ ንንጉስ እውን ተፃሪፍ ኢሎም መስኪሮም ንቕፃዕ ገይሮም። እቲ ቅፅዓት እንታይ እዩ ኮይኑ? ደሙ ፈሲሱ። እቲ ዝፈሰሰ ናይ ናብቴ ደም በቲ ዝገርም ኩነታት ኣኽለባት ልሒሶምዎ ይብል። ኣኽለባት ልሒሶምዎ እግዚኣብሄር እዚ ምስ ረኣየ ንነቢይ ኤልያስ ልኢኽዎ። እቲ ፈታውየ ናብቴ ብዘይበደሉ ብዘይ ሓጢኣቱ ደሙ ፈሲሰ ኣሎሞ ኪንኣ ከኣብ ገሱ ፀይልዎ። ኣብ ቀዳማይ ነገስት ምዕራፍ 22 29 ከምኡ ድማ ቁፅሪ 37 ከም ንረኽቦ እታ ትማሊ ብስልጣኑ ብሓይሉ ናይ ናብቴ ደም ክፈስስ ዝገበረ ናይ ኣክኣብ ደም ሎሚ እውን ደሙ ፈሲሱ፣ ትናቱ ደም ድማ ኣኽላባት ልሒሶሞ ይብል። ንምንታይ እንተኢልኹም ሰብ ዝዓፅዶ ትማሊ ዝዘርኦ ስለ ዝኾነ ማለት እዩ። ኩሉ ግዜ ንሕና እናዓፅዶ በቲ ዝዘራእናዩ እዩ። በቃ ሰብ ዝዘርኦ ይዓፅድ፣ ንሳ እዩ ዝወስድ ታናቱ ግብሪ። ሳልሳይ እንወስዶ ኣብነት ኣብ መፅሓፈ ኣስቴር ብሰፊሕ ተፅሒፉ ዝርከብ ታሪክ እዩ። ኩላትና ብዙሕ ግዜ ሊቃውንቲ ኣቦታትና ከም ዘምሩና ኣብ መፅሓፈ ኣስቴር ብጣዕሚ ግርም ዝብል ዓብዪ ታሪክ ተፅሒፉ ኣሎ። ኣብዚ ቦታ እዚ ተፅሒፉ ከምነግንዮ ከምንምሃሮ እስራኤላውያን ተማሪኾም ናብ ፋርስ ባቢሎን ምስ ወረዱ ኣርጤክስስ ዝበሃል ንጉስ ምስ ነገሰ ዝተኻየደ እዩ። እቲ ታሪክ ንሱ እውን ኣብ መነመን እዩ ዘድህብ ኣብ መርዶኬስን ሃማን። መርዶኬስ ማለት ካብቶም እስራኤላውያን ተማሪኾም ዝወረዱ ግን እግዚኣብሄር ዘምልኽ ዝነበረ ኣምላኸይ እግዚኣብሄር ኢሉ ፅኑዕ ዝኾነ መላኽታ ዝነበሮ እንትኸውን፣ ሃማ ድማ ናይ ኣርጤክሲስ መገልገሊ ናይ ኣርጤክሲስ ከምዚ ሕዚ ጀነራል እንብሎ ዘሎ እንብሎ ኮይኑ ኣብ ትሕቲ ንጉስ ኮይኑ ዘመሓድር ዝነበረ ዝእዝዝ ዝነበረ ሰብ እዩ። እዞም እስራኤላውያን ኣብኡ ተማሪኾም ምስ ወረዱ መርዶክዮስ ኣብቲ ናይ ዳ ንጉስ ገዛ ኮይኑ ኣብቲ መእተዊ መውፅኢ ኮፍ ኢሉ የገልግል ነይሩ። ብዕለታት ሓደ መዓልቲ ሰበይቲ ንጉስ ኣርጤክስስ ንንጉስ ስለ ዝበደለት ካልኦት ንንጉስ ዝኾና ክእለሻ ከለዋ ባዕሉ መርዶክዮስ ዘዕበያ ታሪኩ ሕፅር እየ ዘብለ ዘለኹ ዘዕበያ ኣስቴር ትበሃል ኣቦኣናኣን ብንእሽተያ ዝሞትዋ ንሱ ግን ብስነ ምግባር ዘዕበያ ኣስቴር ትበሃል ብጣዕሚ ፅብቕቲ ስለ ዝነበረት ፍቓድ ኣምላኽ ኮይኑ ናብ እንዳ ንጉስ ክትኣቲ ተገይሩ ክእለሻ ከለዋ ንሳ እውን ንንጉስ ትግባእ እያ ተባሂላ ኣትያ። ኣብዚ ኣብ ዝኾነሉ ሰዓት ንጉስ ኣርጤክሲስ ግዝኣቶ ብዘስፋሕፍዐሉ ሰዓት ኣስቴር ናብቲ እንዳ ንጉስ ምስ ኣተወት ክልተ ናይቲ ንጉስ መገልገልቲ ንኣርጤክሲስ ቀትልዎ ሓሲቦ። እዚ ምሽጢር እዚ መርዶክዮስ ስለ ዝሰምዐ ናብ ንጉስ በፂሑ ክፍሽል ገይርዎ። ግን ዝፈልጥ ሰብ የለን መን ከም ዘድሓኖ ይፈልጥን። ድሕሪ ብዙሕ ዘመን ሃማ ዝበሃል እቲ ወታድቱ ጀነራል ወይም ደሞ ናይቲ ንጉስ ድሕሪትሕቲቲ ንጉስ ዝገዝእ ዘመሓድር ዝነበረ ካኣቲ ክወፅእ ከሎ ኩሉ ሰብ ይሰግደሉ ዘርሮ ኩሉ ሰብ ይሰግድ። እዚ ሓደ መርዶክዮስ ግን ዝስገደሉ መን ምዃኑ ስለ ዝፈልጥ ኣይሰግድን ኢሉ እዚኣ ብምርኣዩ ሓሰውቲ ናብ ሃማ ከይዶም ንኣኻ ዘይሰግድ ኣብ ትሕተኻ ዘሎ ሰብ ሓደ ዕብራዊ ኣይሁዳዊ ኣሎ ንምንታይ ዝግበር ዘይትገብር ኢሎም ሞ መቸም ሓደ ግዜ ብስልጣን ዓይኑ ስለ ዝዓወረ ሃማ
زيكونه شرحي فطيرو في حيسو ناب نغوس ارتكسس اديو تايز بالكس يقرب له اب نغسناها ابوتاها ناتكا تزاز زي يفصم حزب تبتينولو از حزب زي فقاد كادا عند حركوينوس كطفلو يلو راي زتبدل نغير يلن مردوكيوس اغزابيهر يزملخ ناتي فطار املاخي بموال خصوين قريبو حق بمزرابو خصوين قريبا بزح غزي حق ززارب ام مسرابيت زي ايت خونن زبلسم كم كس يزقرب حيمانه كغلغلي يزبلسم كالي اسم يزلطفلو باونات زسجد زصلي بيتا كريستيان زملالس عند حركوينو كالي توساخي توساخي طقاني زدق ازي مردوكيوس زغهورو بدلي نبرن توهوت ازازي فصملو جن زملوخه انا اغزابيهر ينا اخا سجد يغبان بتعبيت زي كونه انا ذو سجدون اغزابيهر ي حما تزازو صيو اواجنا كل بوتا اندياوم كاب هنديك ساب ايتوبيا يغزن يريزولا كل اواج تاويجو حدا معل تمريصو ابزلوو خطفوت از توسينلو ازوم تسدي دم زورد سبات ابو ساعات زي مردوكيوس زي مسمعه نا استير تغبر غبريلو لومي زغبر غيرخي حزب خدحني منالبات نسخ كو تزيد حنكاي نايز حزب زي مدحان بزخونه خوين خوني اغزابير حليفه يهون نسخن بيتسابكن كن تاريخ غبالاش يلوه قدس فقادو سلازنبره صوم اوجا كلهم صوم تباهيلو مفتحي صوم سلازخونه كل سب زلو صيمو اغزابير حق يزوم حدا ليتي اتنغوس حريسنا حلو قدم حز نبره مزغبات كفتش كلو كموت من كم زدحانو تفليطو سون مردوكيوس كوين مردوكيوس مسكونه نها ما تصويعو كم زي ولتا نزو على سبسي هاما انتاي ازوزوليلو مجمري هاما تاع حاسيبو قديمو نمردوكيوس كسقلو يا حاسيب كسقل انتاي كم زو خونه انتاي كم زو مصاي فلتر قلنا اي فقاد املاح سلازو خونه ارتكسس حلم مسرائيل ليتي تقدم حز نبره تاريخ مزرزار مسجمره كموت زدحانو مردوكيوس كوين نهاما تصويعو ننغوس كموت زدح ننغوس بالولتا زخنه وعلتا زو على سبسي انت يغبو ايلو افرس كوينو ورق تنصيفلو علل النابله ناي نغوس بالولتا بالولتا اينا تبهال يزوري مخنياتن منتا حاسيو زين وعلي حاسيو كاباي ننغوس قرب يلن الى حاسيو بار فريد كالخا تبهيلو مردوكيوس زخل شل ما تغيرو علنا تبهال زيرو اذا ساعات زي مردوكيوس علنا تبهالنا حالو حما غن مردوكيوس مسقل زخون سقلت زخون مسقل زغاجيني سبت عينا يلا اتو زرؤ يا عصد تنسو لحسابا نبعلي اتملس غن فقاد املاح كوينو بصباحيت سقلت نبعلنا حما خوينو نغوس مسمعه مردوكيوس كومزي حسوللو مستبهاله حما افتا بعلو زسرحا مسقل ابات سقيلو نمنتاي انتيلهم سب زعصدوت زورو سلازخونه مالتي اتو زورو يعصد ابزو بوتا زيرو مردوكيوس يبدل نيطفل حماغن نمنتاي دي سجد كالاي نمنتاي ناي زي تعزز كالاي زي سمعها كومت خالي سم نمنتاي زي كونكاي بزو حغيزي اصقام زخونه بزو لمو ساعات حق ابز نغرلو بوتا حاسو تبزو وزحلو بوتا حق زناغر ندحر كوينو تبدلنيا تغيرو زوسن نسو غن يخونن كي يمسلنا مؤمنا لك اغزابير كل جيزي نحنا نسرحو صباح سو يزغتلنا افتا بعلو حما ز سرحا مسقل تسقيلو كريستوس بغرما ز گلصلو جيزي سب كله ككم مغبار يخوسد ماني خان سخا تباهيل خطيقيو صبوق ز سرح عند حركوينو كم تقدس باولوس زولو منفس زر عند حركوينو منفس يعصد سغا زر عند حركوينو دوم مسغا يعصد كندينا لومي يدق سبات بزي وعلو نخسس زلنا ندق سبات ابزي نبرو حسات نمسكر زلنا منالبات جيزي ينوح يخون نبر لو ما حسات مسكرنا سبنا بسر بيت اند حرقتينا صباح ويبانا ويبدقنا وصح قدني مخنياتو قال املاخ سبز زرو سبز عصرو زرو يسلزي زي يترف نجر نحنا منالبات مسيلنا لو ما بسلطان كوف سلازبلنا عدل سلازرخبنا وي غنزب سلازلنا ابدق سبات نبصح بدل صباح وانا مصحو قدني ايكونن كريستوس بغرما بزغلصلو ابز عدمناون نريينا تمالن سبز بدل زنبره تمالن سبز قسل زنبره اب عدمو يريو ويبعلو ويبيتسو كريستيان كن كل غيزي
ተስፋ ዝገብረ መንግስተ ሰማያት ኢየሱስ ክርስቶስ ኣብ ዝግለጸሉ ግዜ እንታይ እዩ ዝሓተና ጎይታና መድሓኒትና ኢየሱስ ክርስቶስ ኣብ ዝግለጸሉ ሰዓት ንቶም ብሩኻን ቶም ብየማን ዝደው ዝበሉ ሓሚመ ጠይቅኩምኒ ዓሪቐ ኣልቢስኩምኒ ጸሚየ ኣስቲኹምኒ ተኣሲረ ጠይቅኩምኒ ይብሉ ምክንያቱ ሰብ ዝዓፅዶ ዝዘርኦ ስለ ዝኾነ ትማሊ ዝዘርኦ ሎሚ ይዓፅዶ ኣብ መክብብ ምዕራፍ 11 እውን እንታይ ይብል እንጀራኻ ወይ ሕምባሻኻ ናብ ባሕሪ ደርብዮ ድሕሪ ብዙሕ ዘመን ክትረኽቦ ኢኻ ይብል ባሕሪ ተባሃለ ከርሰ ነዳያን እዩ እንጀራ ተባሃለ ሃፍቲ ምፅዋት ማለት እዩ ሎምን ድሕሪ መፅዊትና ክርስቶስ ብግርማ ብዝግለጸሉ ጠሜሲ ኣዐንግልኩምኒ ይብል እንዲያም እንታይ እዮም ዝብል ኣበይ ረኺብናካ ጎይታይ ካብቶም ዝደኸሙ ካብቶም ዝፀምኡ ካብቶም ተሓመሙ ንሓደ ዝገበርኩሞ ከምኡና እዩ ክንደይ ኢና ሎሚ እዚ ንገብር ዘለና እስኪ ነስተውዕል በእውነት እማ ንመሲሉና ኣይርእየናን እናበልና ኣይኸውን እናበልና ኣምላኽ ዘይፈትዎ መፅሓፍ ቅዱስ ዘይፈቕዶ ብለይቲ ብፀልማት ናይ ደቂ ሰባት ንብረት ነውድም ብዙሕ እኮ ኣለና ዘይወዓልናሉ ዘይነበርናሉ ብሓሰት ንምስክር በደል ዘይሰርሐና ሃለወ ተሰብሲና ካብ ስራሕ ይባር ኢልና ንምስክር እንውስን እዚኣ ግን ፅባሕ ክትፍፀም እያ ንሕና ከምኡ ክንውስን ከለና ብእርግፀኝነት ፅባሕቲ ዕፃናና እዩ እግዚኣብሄር ኣብ ቅዱስ ጳውሎስ ሓዲሩ ከም ዝበሎ ሰብ ዝዓፅዶ ዝዘርኦ ስለ ዝኾነ ማለት እዩ እታ ትማሊ ዝዘርአ ሎሚ ዓፅዳ እታ ምግባሩ ንሳ ተኸቲላቶ ትኸድ ሰብ ዝጥይቕ ብናይ ባዕሉ ምግባር እዩ እንታይ ሰሪሕኻ ተባሂሉ እዩ እሞ ክርስቲያን ንሕና ተስፋ ንገብረ መንግስተ ሰማያት እዩ ክንረኽቦ ኢልና እናሓስቦ መንግስተ ሰማያት እዩ ክንዓፅሎ ንደሊ መንፈስ እዩ መንፈስ ዝዘርአ ግን ኢሉ መንፈስ ዝዘርአ ግን ናይ ዘለኣለም ሂወት ይረክብ ታሎም ንሰርሓ ስነ ምግባር ፅባሕ ስንቅ ትኸውን እያ ኣብዚ ምድሪ እዚ ንሰርሖ ነገር ፅባሕ ኣብ ቅድሚ ኣምላኽ ምስክር ኮይኑ ዝመፅእ እዩ ድኻ ደብሊዕኻ ሓቂ ደመስኪርካ ተዛሂላታ ነፍሲ ክትጥይቕ ከላ ምስክር ዝኾና ኩርዓት ዝኾና ንሱ እዩ ኢየሱስ ክርስቶስም ዝሓተና ሕቶ ንሳተን እየ እንታይ ገይሩኹም እንታይ ሰሪሕኹም ክርስቲያን እየ ስለ ዝበልና ጥራሕ ዘይክነምልጥ ንኽእል ክርስቲያን እንድሕር ኮይንኩም እንታይ ገይሩኹም እንታይ እዩ ዋና መሰረት ሎሚ ምእማኑ ጥራሕ ዘይኮን ተኣማኒ ኮይንካ ምርካብ እዩ ዝተፈተኹም ናይ እግዚኣብሄር ቤተሰብ ኣብ ዘለኹም ቦታ ኮይንኩም ቃል ኣምላኽ ትሰምዑ ዘለኹም ከምቲ ቅዱስ መፅሓፍ ዝብሎ ፅባሕ ንዓፅዶ ሎሚ ንዘርኦ እዩ እሞ እስኪ በጎ ነገር ንዝራእ ደቅና ብቤተ ክርስቲያን ስርዓት ንዕብዮም ፅባሕ እንድሕር ናይ እግዚኣብሄር መገልገል ትኾኑ ደሊና ፅባሕ ሰላም ክንረክብ ንድሕር ደሊና ሎሚ ሰላም ነምህሮም ፍቕሪ ንድሕር ደሊ ኮይና ፍቕሪ ነምህሮም ፅባሕ ንረኽበሱ ስለ ዝኾነ ዘይዘረእናዮ ዘይደኸምናሉ ከመይ ገራ ንረኽቦ ትማሊ ዘይቀፃዕናዮም ፅባሕ ካበይ ክምለስ ይኽእል ንምንታይ ሰብ ዝዓፅዶ ዝዘርኦ ስለ ዝኾነ ቅዱስ ኣምላኽና እግዚኣብሄር ኣብ ቅዱስ ጳውሎስ ሓዲሩ ሰብ ዝዓፅዶ ሲ እቲ ዝዘርኦ እዩ ኢሉ ዘምሃረና ስሙ ዝኸበረ ዝተመስገነን ይኹን ቅዱስ ኣምላኽና እግዚኣብሄር ከምናቱ ፍቓድ ከም ናይ ቅዱስ ድንግል ማርያም ልመናን ጸሎምት ጸሎትን ትጽቡቕ ጽቡቕ ዘርኢና ጽባሕ እውን ጽቡቕ ጽቡቕ ክንዓፅድ ክንሓፍስ ናቱ ቅዱስ ፍቓድ ይኹነልና ናይ ኖና ናይ ቅዱሰ ቅዱሳን ናይ ድንግል ማርያም ልመናን ጸሎትን ኣይፈለየና ወስብሃት ለእግዚኣብሔር ዝኸበርኩም ተመልከትና ካብቲ ዝቐረበ ስብከተ ወንጌል ሰፊሕ ዝበለ ትምህርቲ ከም ዝረኸብኩም ተስፋ ንገብር ንሎሚ ሒዝናልኩም ዝቐረብና ምድላዋት እዚኦም ነይሮም ብምቕጻል ናይ ቋንቋ ኦሮምኛ ምድላው ክቅፅል እዩ ሰናይ ቀነ